በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንባብ ገድላት ቅዱሳን አቦታት ገድለ አቡነ አቢብ ምስ ዲያብሎስ ካብ ዝገበረው ቃለ መጥያ እዞም ቅዱስ አቦ በበሕቱና ካብ አቡነ አንጦኒ ሳልሳይ ዝኾኑ ቅዱሳን ቦታታት ክበጽሑን ኢየሩሳሌም ኣብ ዝኸድሉ ዝነበሩ እዋን አምላኽ ንሰይጣን ኪድ ንገሮ ኢሉ ብዝኣዘዞ መሰረት ሰይጣን ድማ ሓንቲ ኸሓበ ከመይ ጌሩን ደቂ ሰባት ከም ዘስሕቶም ሓደ በሓደ ንአቡነ አቢብ ገለጸሎም። ሰይጣን ንኣባቡላ ወይ ድማ ንአቡነ አቢብ ድላይ ካሕተተኒ ፈትየ ዘይኮንኩስ እግዚአብሔር ኩሉ ትግብረኻ ንዓለም ከመይ ጌርካ ከም ተስሕታ ንፍቁሬ አቢብ ንገሮ ተባሂለ ስለዝተኣዘዝኩ ከይሓባእኹ ክነግረካ ንኹ ተኣሲረ መጺ ኣለኹ ዝደለኻዮ ሕተተኒ ምስ በሎም አቡነ አቢብ ድማ ከም ዝኽብሉ ሕቶም ጀመሩ። ሕቶ ንሰብ ብዘይ ፈቃድ እግዚአብሔር ከመይ ጌርኩም ኢኹም ተስሕቶ ዘለኹም? መልሲ ንሕና ብፈቃድ እግዚአብሔር እንተተመላልሱ ክነስሕቶ ይትረፍስ ጥቆ ምቕራቡን ንፈርሕ ኢና። ንሕና ነስሕቶም ግና ካብ መገዲ እግዚአብሔር ክእሎ ከሎ ኢና። ኣብዚ ግዜ እዚ ግን ምቹ ናይ መእተው ዕድል ንረክብ እሞ ከም ቃሕ ዝበለና እናገበርና ንሕልኖ ንቆጻጸሮ። ንኣብነት ህፃን እንተኾይኑ ኣዲኡ ስም እግዚአብሔር ዘይትጽውዕ እንተኾይና ኣብኡ ሓዲርና ሕማቕ ጠባይ ከም ዝህልዎ ንገብሮ። ንኣብነት ቀብጠርጠር ባህሊ ስዲ ተጻራፍ ንገብሮ። ሕቶ ከመይ ኢልኩም ኢኹም ንመንእሰያት ተስሕትዎም? መልሲ ብፍትወት ዓለም ብትዕቢት ብትምክሕቲ ብፍቕሪ መብልዕን መስተን ስጋዊ ፍቕሪ ፍቕሪ ደቂ ኣንስትዮ ንኣዋልድ ድማ ፍቕሪ ደቂ ተባዕትዮ ከም ዝሓድረን ፍቕሪ ክዳን ፍቕሪ ድቃስ በረኸት ናይ እግዚአብሔር ምእንቲ ከይካፈሉ ናብ ቤተ ክርስቲያን ምኻድ ነጽልኦም። ልቢ መንእሰይ ብቁጣዕ ከም ዝቃጸል ንገብር። ፍቕሪ ገንዘብ ንሕድረሎም በሓሶት ከም ዝምሕሉን በሓሶት ከም ዝምስክሩን ንገብሮም። ኣብ ልቦም ቅነ ንእትወሎም ከምዚ ገይሮም ስለ ዝነብሩ ድማ እቶም መላእኽቲ ካብኣቶም ይርሕቑ። ሕቶ ንስኻ እሞ መዓስ ትእመን ኮንካ ንሓሶት ኣባዋዶ ይኮንካን ከመይ ጌረኻ ኣምነካ ይኽእል? መልሲ ፈትየ ዘይኮንኩስ እንሆ ኣብ ልዕለይ ጠጠው ኢሉ ናይ እግዚአብሔር መልኣኽ ሴፍ መሊሑ ገለ ነገር ከይሕሱ ይሕልወኒ ኣሎ። የግዳስ ኩሉ ዘለየካ ገለ ከየጉደልካ ሕተተኒ እምበር ፍቓደይ ነይሩ እንተዝኾንስ ቅድሚ ኩሉ ንዓኻ መስሓትኩኻ ዳኣ እምበር ገለ እኳ ካብዚ ምስጢር ሓሶት ኣይመካፈልኩኻን። ምኽንያቱ ነዚ ሜላ መስሓቲና ተረዲዮም ብዙሓት ሰባት ካብ ፍቓድና ምፍጻም ሃዲሞም ፈጸምቲ ፍቓድ እግዚአብሔር ከም ዝኾኑ ስለ ዝፈልጥ እየ። ሕቶ ኣብ ገዳመ ቆሮንጦስ ዳኣ ንኣምላኽና ክትፍትንዎ ክንደይ ደፈርኩም? መልሲ ኣምላኽ ምዃኑ ይፈለጥናን ሓደ ካብ ነቢያት ይመሲልና። ሕቶ ንሰማያት ደይብኩም ናይ መላእኽቲ ምስጋና ትሰምዑ ዶ? መልሲ ካብ ማዕረግና ምስ ወደቕና ፈጺምና ናብ ሰማያት ኣይንምለስን ኢና። ክሳብ ኣየር ግን ንበጽሕ ኢና። ሃለቃና ሳጥናኤል እንተዘይኮይኑ ንሳውን ሓንቲ ግዜ ንጻድቕ ኢዮብ ክፍትኖ ከሎ እዩ። ሕቶ ንደቂ ኣዳም ምስ ኣስሓትኩም እንታይ ረብሓ ኣለኩም? መልሲ ሓቢሮም ምሳና ኮይኖም ኣብቲ ባሕሪ ጸልማት ኣብቲ ባሕሪ ሓውን ይሓዝኑን ይነዱን ንዘለኣለም ድማ ኣብኡ ይኸውን ፍርዶም። ሕቶ ኣብ ኣረጋውያን ከ እቲ እትፍትንዎ ፈተናታት ከመይ ዝበለ እዩ? መልሲ ካብ ኣጓብዝ መንእሰያት ብዝበለጸ ኣብ ሽማግለታት ወይ ኣቦታት ሰብ ሓዳር ብትህኪት ብሸለልትነት ኣብ ልቦም እናሕሰብና ጸሎት ከይገብሩ ትህኪት ጾም ከይጾሙ ኣንጊሆም ከም ዝበልዑ ቁርባን ወይ ስጉኡን ደሙን ንኸይቅበሉ የብቃዕና ነብሎም። ብጠቕላላ ካብ ኩሉ ሰናይ ነገር ከም ዘቋርጹ ንገብሮም። ተራገምቲ ንኽኾኑ ኣነ ክወዲ ገለ እየ እናበሉ ብትምክሕቲ ትዕቢት ከም ዝሕዞም ንገብሮም። ናይ ሰብ በደል ወይ ጌጋ ነርእዮም ንሳቶም ግና በደል ከም ዘይብሎም ሓቀኛታት ኢና ከም ዝብሉ ንገብሮም። ሕቶ ብኽንደይ ዓይነት ተመሲልኩም ንወዲ ኣዳም ተስሕትዎ? መልሲ ንሕና ብዘይ ንመስሎ ነገር የልቦን። ዕላማና ካብታ ብርህቲ ሃገር መንግሥተ ሰማያት ንሕና እንፈልጣ ሓንሳእና ሓዋሩን ዝሰኣነያ ንወዲ ኣዳም ስለ ዝተዋህበት ንሱ ንኸይኣትዋ ድሌትናን ሓረርተናን ስለ ዝኾነ ብዝተፈላለየ መልክዕና ኣደናገርና ስራሕና ንቕጸል። ምኽንያቱ ባህርያት ወዲ ሰበብ ብዓይነቱ ስለ ዝኾነ ንሕናውን መልክዕና እናለዋወጥና ንማርኾ። ንኣብነት መላእኽቲ ተመሲልና፣ ጻድቃን ተመሲልና፣ ባሕታውያን ተመሲልና፣ ቁኑዓት ሰባት ተመሲልና፣ ብደቂ ኣንስትዮ ጽቡቕ ዝመልክዕን መሳርሒና ጌርና፣ ፈታዊ ተመሲልና፣ ለባማት ኣረጋውያን ተመሲልና፣ ብነገስታት ብወተሃደራት ተመሲልና ነስሕቶም። ከምኡውን ብኹሎም ኣራዊት ብኣንበሳ ብነብሪ ብዝብኢ ብውኻርያ ብተመን ብዕንቅርቤት ብኸልቢ ብዕዋፍ ከምኡውን ብኻልኦት እንስሳታት ተመሲልና ንዓለም ነስሕታ። ሕቶ
ስለምንታይ በዚ ሁሉ ተመሲልኩም ንፍጡር ወዲ አዳም ተስሕቱ? መልሲ ሰባት ምንት ኸይፈልጡና ምክንያቱ ኣብ ምድርን እግዚአብሔር እንዳመስገኑ እንተዳ ተቐሚጦም ምስ ሞቱ ናይ ዘላለም መንግስተ ሰማያት ስለ ዝወርሱ ብዘይ ምቁራጽ ለይቲ ምስ መዓልቲ ብዝተፈላለየ ተምሳላት ክሳዕ መወዳእታ ዓለም ክነስሕቶም ንነበር። ሕቶ ንወዲ ሰብ ከም ዝተመሲልኩም ከም ተስሕቱ ዝፈልጥ ፍጡር ኣሎ ዶ? መልሲ ዝፈልጡና ኣለዉ ዘይፈልጡና ኣለዉ። እቶም ዝፈልጡና ፍርሃት እግዚአብሔር ዘለዎም ብቕንዕና ዝመላለሱ ናብ ኣበ ንስሖም ካህን ከይዶም ኩሉ ሓጢኣቶምን በደሎም ነጊሮም ብንጽህና ናብ ቤተ ክርስቲያን ቀሪቦም ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ስጉኡን ደሙን ዝቕበሉ ይፈልጡና እዮም። ከሎ ጌና ናብኣቶም ከይቀረብና ብጨናና ይፈልጡና እዮም። ምክንያቱ ንሕና ረሳሓት ኢና፣ ኣብ ሓጢኣት ዝረስሐት ሰብነት ድማ ንሓድር። እቶም ዘይፈልጡና ግና ነዚ ክንገልጾ ጸናሕና ዘየማልኡ ካብ ፍቓድ እግዚአብሔር ወፂኦም ብፍልጠቶምን ሃብቶምን ክነብሩ ዝደልዩ ብስስዕቲ ዓለም ተዋሒጦም ፍርሃት እግዚአብሔር ዘይብሎም ብሓሳብ ዓለም ተዋጢሮም ዝነብሩ ሰባት መን ምዃንና ፈጺሞም ከለሊና ይክእሉን እዮም። ሕቶ ንመነኮሳት ፈለስቲ ከመይ ጌርኩም ኢኹም ትፍትንዎም? መልሲ ካብ ኩሉ ፍጥረት ደቂ ኣዳም እቲ ዝበርትዓን ዝኸበደን ውግእን ባእስን ምስ ባሕታውያንን መነኮሳትን እዩ። ምክንያቱ ነታናትና ዝነበረት ክብሪ ስለ ዘሕደጉና ነዚኣቶም ክነውድቖም ከለና መጀመርታ ብንብዓት ክጽልዩ፣ ጸሎት ከም ዘብዝሑ፣ ስግደት ከም ዝሰግዱ፣ ርህራሄ ከም ዝህልዎም፣ ኩሉ ትእዛዝ ኣምላኽ ከም ዝፍጽሙ ንገብር እሞ ጽንሕ ኢልና ድሕሪ ቁሩብ ግዜ ትህኪት ኣምፂና ነቲ ውዑይ ፍቕሪ ኣምላኽ ከም ዝዘሕል ንገብሮ። ናይ ዓለም ሓሳብ ንዘርኣሎም፣ ካብ ኣብ ገዳም መቕማጥ ኣብ ከተማታት ንኽነብሩ ነፍትዎም፣ ከም እኒ ኣብርሃም ብቓል ኪዳን ዝጸደቑ ነዘኻኽሮም፣ ከምኡውን ኣብ ልቦም ጽልኢ፣ ቂም፣ ፍቕሪ ሽመት፣ ፍቕሪ ገንዘብን ወርቅን ነሕድረሎም፣ ሕሜት ንኽፍጽሙ ነተጋግሆም፣ ኣብ ልዕሊ መምህራኖም ወይ ሓለፍቶም ብዝተፈላለየ ተንኰል ከም ዝለዓዓሉ ማለት ብኽስን ነገርን ምስ ደቂ ማሕበሮም ተጻሊኦም ፈቆዶ ከተማታትን ዓድታትን ከም ዝዞሩ ንገብሮም። ኣብ ውሽጢ ሕልኖም ፍቕሪ ደቂ ኣንስትዮ ንተክል፣ ፍቕሪ ውላድ ብፍቕሪ ቤተሰቦም ከም ዝቃጸሉ ናብታ ዝሓደግዎ ዓለም ከም ዝምለሱ ንገብሮም፣ ፍቕሪ ጥዑማት መባልዕን መስተን ክዳውንትን ሽልማትን ንሕድረሎም፣ ነቶም ብመርዓ ዝጸደቑ ነቢያትን ሃዋርያትን ሰማዕታትን ነዘኻኽሮም፣ ብድምፂ ኣራዊት ብግርማ ለይቲ ብቁርን ፀሓይን ከመይሎም ዕድሜኦም ሙሉእ ከም ዘሕልፍዎ ነሕስቦም እሞ ተስፋ ቆሪጾም ከም ዝጭነቑ ንገብሮም፣ ብሕልምን ብምትሓትን ነፈራርሖም፣ ኣብ ቅድሚኦም ኣራዊት መሮር ተራኽቦ ክገብሩ ከለዉ ነርእዮም፣ ብፍትወትን ክሳብ ዝወድቁ ንገብሮም፣ ከይንስሑ ኸዓ ጽንዓትን ጭካንን ትዕቢትን ትምክሕትን ሕማቕ ፍርሒ ነሕዲርና ንዓይነ ልቦናኦም ነዕውሮም፣ ጸሎት እንተጸለዩ ነቲ ጸሎት ብታህዋኽ ብዘይ ምስትምቓር ከይተረድኦም ከም ጽልዩ፣ ኣብ መንጎ ጸሎት እቲ ውፅእ ከም ዝብሉ እንተጸለዩውን ብዘይ ፍርሓት ኣብ ቤተ ክርስቲያን ደው ምባል ገዲፎም ኮፍ ከም ዝብሉ ወንረስዮሙ የግደምድሙ ኣጋሪሆሙ ኣብ ግዜ ጸሎት የእጋሮም ከም ዝሓልኩ ንገብሮም፣ ኣብ ውሽጢ ቤተ ክርስቲያን የማንን ጸጋምን ነመላልሶም፣ ኣብ ልቦም ኣቲና ውፃ ውፃ ነብሎም፣ ከምዚ ስለ ዝገብሩ ኸዓ መላእኽቲ ይጸልዎምን ይፍንፍኖምን። ሽዑ ንሕና ኣብ ቁፅጽርና ንኽንእትዎም ጥጡሕ ቦታ ንረክብ። ከምኡውን ካህናትን ዲያቆናትን ብድፍረትን ብትዕቢትን ናብ ቤት መቕደስ ኣትዮም መስቂምን በቐልን ጽልእን ባእስን ክርክርን ህልኽን ኣብ ልቦም ይሕዲሮም ብዘይ ፍርሓት ስጉኡን ደሙን ከም ዝቕበሉ ንገብር። ከምኡውን እቲ ዲያቆን ይኹን እቲ ካህን ነቲ ንባብ ወይ እውን ነቲ ዜማ እንተጸይቕዎ ከም ዘላግጹሉን ከም ዝነዕቕዎን ንገብር። ክጽልዩ ከለዉ ንምዕራብ ናባይ ገጾም ከም ዝጽልዩ ገብር። መስተ ኣብዚሖም ኣብ ቅድሚ ሰባት ሕማቕ ኣርኣያ ከም ዝኾኑ ገብሮም። እቶም ንዓኦም ዝረኣዩ ድማ ንሃይማኖቶምን ነቶም መራሕቶምን ከም ዝነዕቑ ንገብሮም። ንመጽሓፍትን ጸሓፍቶምን ከም ዝጸርፍዎም ኣነ ኸዓ በቲ ዝኣምንዎ መጽሓፍ ክጸርፎም ምስ ዝሰምዕ ኣዝዩ ደስ ይብለኒ። ኣብ ናቢብ ነዚ ምስ ሰምዑ መሪር ብኽያት በኸዩ። ሰይጣንካ ስለምንታይ ትበክን ትሓዝን ኣለኻ? እዞም ኩሎም ዲያቆናትን ካህናትን መነኮሳትን ጳጳሳትን ከመኻ ኣይኮኑን። እምበኣርከስ ክትበክን ክትሓዝንን እንተደሊኻ ምእንቲ እቶም ብዳሕራይ ዘበን ዝውለዱ ደቂ ኣዳም ብኸ፣ ስለ ነገሥታት ብኸ፣ ምእንቲ ጳጳሳት ብኸ፣ ምእንቲ መነኮሳት ብኸ፣ ምእንቲ ካህናት ብኸ፣ ምእንቲ ዲያቆናት ብኸ፣ ምእንቲ ኣቦታትን ኣዴታትን ብኸ፣ ምእንቲ መናእስያት ኣዋልድን ብዘይ ሕጊ ድንግልኖም ንዝሙት ዝሸጡ ብኸ። ነዚኣቶም ኩሎም ብዝመጽእ ዘበናት ኣብ ትሕቲ መርገጽ እግረይ ናይ ሓጢኣት ከስግዶም እየ። ፍቓደይ ክፍጽሙ ብዝመራሕክዎም ክኸዱ ረሃጾም ንዓይ ከም ዝገብሩ ብኽያቶምን ኣውያቶምን ስለ ርእሶም ዘይኮነስ ስለቶም ብሞት ዝሓልፉ ኣሕዋቶምን ኣዝማዶምን ጥቕሚ ዘይብሉ ብንብዓትን ሓዘንን ልቦም ከም ዝሓርር ክገብር እየ። ኩሉ ኣምላኽ ዝገብረሎም ካብ ዓይኖም ሰዊረ ብልምዲ ከም ዝነብሩ ኮይኑ ከርእዮም እየ።
يعرختين فتوتين كجبرمي سلزي كدعنون كاب حتيات كملسون سلزي أتوم تألي سلزي أتوم سجد سلزي أتوم توم سلزي أتوم تمهلل إلو اتفتانو زربو مسودة أبونا أبيب بخياتهم نبعاتهم كاب قدما يدحرا يقددا سبحات لإجزابهير ولا ولاديتو دنجل مريم ولا مسكلو كبور بخفلي سنة صحف دبر مريم باتا مريم تولوز تدالو حق انياك على مللس مسفتاني قد لابنا أبيب محبر باتا مريم سلست مسكرم شحن شعات 196 عامة مهرات نباب بحونا رداي قبل سلاسي